السلام عليكم ورحمة الله وبركاته. ንቕፅል ኣለና ኣብዚ ደርስ ናህና። ما مكان الإنسان، ما مكان كسرة، ما مكان الإنسان من الكون، الكون كله، كله. ما مكان الإنسان كله؟ مكان الإنسان، الإنسان من الكون، الكون. ሕጂ ብሓድሽ እኒ። إني لم أمنع، لم أمنع المياه، المياه، المياه عن أوقاتهم، عن أوقاتها. المقالة الثانية، المقالة، المقالة، المقالة الثانية، المقالة المقالة، المقالة الثانية، المقالة الثانية، المقالة الثانية، المقالة الثانية. والسبب، والسبب، والسبب الثاني، والسبب الثاني، والسبب السبب الثاني، والسبب الثاني كان كان من بين، من بين، من بين أكثر، من بين أكثر، من بين أكثر مثيري، مثيري لا أستطيع، لا، لا، لا أستطيع، لا أستطيع، لا أستطيع، لا أستطيع تبين، تباين. لا أستطيع. تباين. لا أستطيع تباين. لا أستطيع تبين ما يقولون. ما يقولون. كانت وين ما يقولون. كانت. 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 كانت تلك. تلك هي. تلك هي شروط. شروط. شروط كما. كما تم. تم. كما تم. كأن. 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 كأن الأمر مثل لعب الروليت، الروليت، كان الروليت. قلت لك، قلت لك، قلت لك إني، إن، قلت لك إن اسمي، اسمي البارونة، البارونة ليوتي. البارونة ليوتي. انتر. وإننا، وإننا لنعلم، وإننا لا نعلم، وإننا لنعلم القليل، القليل، القليل. أوكي، وإننا لنعلم القليل من أسرار، من እቲኣ ታእን፣ ታእ ወባእ ንሳ እያ እቲኣ ሰንተር። እወ፣ ንዓተን ክልተን ድሕሪ ሒዝካ፣ ካብኡ ኩሉ ተዓራርየልካ። ትፈضل። صحيح. من أسراره، من أسراره. ሕጂ وأهم ሓንቲ ቃል እያ ወላ ስፔስ ኣሎ? ሓንቲ ቃል እያ። ሓንቲ ቃል። እንደነግሩኻ። وأهم، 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 وأهم الأشكال، العش. وأهم العش، وأهم العش، وأهم الأشكال العامة، وأهم الأشكال وأهم الأشكال العامة، وأهم الأشكال العامة للأسر، للأسر، للأسر المركبة، المركبة، الأسرار المركبة، للأسر المركبة. Enter. لكنني، لكنني لن أتناول، لن أتناول، لن أتناول مسألة، مسألة، لن أتناول مسألة السياسات، السياسات هنا، هنا، هنا. المثال، المثالي المطلق، المثال المطلق من طبيعة، من طبيعة، طبيعة الواقع، من طبيعة الواقع الواقع المطلق، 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 المطلق. ኣበይ ኣለኹ? ኢደይ ኣበይ ኣላ? المطلق. السلام عليكم ورحمة الله وبركاته. ሕጂ ዱዓ ንምንታይ ንገብር እዩ እቲ ዝነበረ? ንምንታይ እቲ ዱዓ ብኡ ኢና ንቕፅል ዘለና። ሕጂ እቲ ደሊል ወይ እቲ ፕሩፍ እቲ ዱዓ ሲ ንምንታይ ከም ንገብር ዘለና ካብ ቁርኣን ዝሃበና ደሊል እዩ ነምፅእ ኣለና። ሕጂ ፕሩፍ ማለት እዩ። ንምንታይ እንተ ደኣ ሰብ ተሓቲቱና እቲ ደሊል ናትና እንታይ እዩ? ቅድሚ ሕጂ ዝሓለፈ ሱራ ኣሎ። ሕጂ ድማ እናሃለ ኣብ ሱረት ሰጅዳ፣ ሱረት ሰጅዳ ኣያ 16 ረቢ እንታይ ይብል? وقال سبحانه፣ سبحانه ኩሉ ሻዕ ንረቢ سبحانه وتعالى يدعون ربهم خوفا وطمعا ومما رزقناهم ينفقون። እቲኦም ሙእሚኒን ማለት እዩ፣ يدعون ንረቦም ይልምኑ፣ خوفا፣ خوفا ብፍርሕን ካብቲ ዕቓብ ናይ ረቢ ፍርሕን፣ وطمعا፣ طمعا ድማ፣ طمع ማለት ኣብ ኢድ ረቢ ዘሎ ጀናን ኼርን ንዕኡ ደልዮም። ሕጂ ካብ ጀሃነም ፈሪሖም ንጀናን ንኼር ድማ ደልዮም ማለት። طمع ማለት ሕጂ ምሽ ጠማዕ ንብል ንሰብ፣ طمع ማለት ንገለ ዘይህብ። ሕጂ طمعا ኣብ ኢድ ረቢ ዘሎ ደልዮም ዱዓ ዝገብሩን ካብ ዓዛብ ናይ ረቢ ፈሪሖም ድማ ዱዓ ዝገብሩ። ሕጂ ክልተ ዓይነት እዩ። يدعون ربهم ካብ ዓዛብ ናይ ረቢ ፈሪሖም፣ وطمعا ኣብ ኢድ ረቢ ዘሎ ኼር ደልዮም። ወዳሕራይ ንሶም መን እዮም? ومما رزقناهم ينفقون፣ ረቢ ክህቦም እንከሎ ድማ ንኻልእ ሰብ ዝህቡ። رزقناهم፣ ረቢ ዝሃቦም ርዝቂ ድማ ንሰብ ሼር ዝገብሩ ወይ ንምስኪን ዝሕግዙ። ሕጂ እዚ ዱዓ ንምንታይ? وقال عز وجل፣ ረቢ ድማ እንታይ ኢሉ? وقال ربكم፣ ረቢ ናትኩም እንታይ ኢሉ ይብል ኣሎ? ادعوني፣ ሕተቱኒ፣ أستجب لكم፣ ጠይቁኒ ወይ ሕተቱኒ፣ أستجب لكم፣ ክምልሰልኩም እየ፣ أستجب لكم፣ ክሰምዓኩም እየ። ዳሕራይ እንታይ ይብል? إن الذين፣ እዚኦም الذين يستكبرون፣ ዝዕበዩ ንረቢ ከይሓቱ። ክላ እንታይ ዱዓ ኢልካ፣ ገለ ገለ ዱዓ ዝበሃል የለን፣ ገለ ስቕ ኢልካ ገለ ዝብሉ ሰብ፣ يستكبرون፣ ትዕቢት ዘለዎም ንረቢ ከይሓቱ፣ عن عبادتي፣ إن الذين يستكبرون عن عبادتي፣ ሕጂ إن الذين يستكبرون عن عبادتي ኣይወድኣን። ንሱ ግን እንታይ እዩ ዝብል? سيدخلون جهنم داخرين፣ ያኒ ንረቢ ዘይልምኑ ወይ ንረቢ ዱዓ ክገብሩ ዘይደልዩ ወይ ዘይኣምኑ ሲ ኣናለ። أيوه፣ إن الذين يستكبرون عن عبادتي። يستكبر ማለት متكبر፣ ካብ ንረቢ ክሓት ዘይደሊ። سيدخلون جهنم داخرين፣ ጀሃነም ክኣትዉ እዮም definitely። ማለት ንረቢ ሲ እንታይ ኢና ንሓተሉ? ሳክት ዱዓ ዝበሃል የለን ገለ ዝብል ሰብ። ዱዓ ንባዕሉ ረቢ ኢሉ እዩ፣ ادعوني፣ ሕተቱኒ፣ ዱዓ ግበሩ ኢሉ እዩ። ሕጂ ገብር ኣለና። ሕጂ ሳልሳይ እዚ ኣብ ሱረት ቃፍር ኣብ ሓሚም ኣያ 60። ካልእ ድማ وقال تبارك شأنه። ሕጂ ረኣይ እቲ وقال عز وجل، وقال سبحانه، وقال تبارك ኩሉ ንረቢ ዝበሃል። وقال تبارك ንረሱል ኣይትብልን ኢኻ። وقال عز وجل ንረሱል ኣይትብልን ኢኻ። وقال سبحانه ንረሱል ኣይበሃልን። ኩሉ እዚ ንረቢ العالمين። وقال تبارك شأنه እንታይ ይብል ረቢ العالمين? وإذا سألك عبادي፣ እንተ ደኣ ሓቲቱካ عبادي፣ وإذا سألك يا رسول عبادي፣ እንተ ደኣ ሓቲቱካ ዝኾነ ዓብድ ናይ عبادي عني፣ ብዛዕባ ናተይ፣ ንመሓመድ እዩ ሕጂ እዚ። سألك ኦ ሙሓመድ፣ እንተ ደኣ ሰብ ሓቲቱካ ብዛዕባ እቲኦም عباد ናተይ፣ ብዛዕባይ፣ عني፣ ብዛዕባይ፣ فإني ኣነ قريب፣ ዝቐረብኩ ሰብ እየ ንዕኦም። ያኒ ሰምዖም እየ፣ ዝቐረብኩ ሰብ እየ። أجيب دعوة الداع፣ ይምልስ እየ ነቲ ዝሓተተኒ መልሲ። دعوة الداع፣ داعي እቲ ዱዓ ዝገብር፣ أجيب ኣነ መልሲ ይህቦም እየ ነቲ ዳዕዋ ዝገብር ንዓይ፣ إذا دعان እንተ ደኣ ሓቲቱኒ ወይ ለሚኑኒ። فليستجيبوا لي፣ فليستجيبوا لي፣ ክሰምዑኒ ኣለዎም ረቢ ይብል፣ وليؤمنوا بي፣ ንዓይ ድማ ኢማን ክገብሩ ኣለዎም፣ لعلهم يرشدون። لعلهم እንተ ደኣ ንዓይ ሰሚዖም ንዓይ ዱዓ ገይሮም፣ لعلهم يرشدون። رشد ማለት መንገዲ ሒዞም፣ ጽቡቕ መንገዲ ሒዞም ማለት እዩ። لعلهم يرشدون ካብ رشاد፣ رشاد ማለት መንገዲ ናይ هدى ዝሓዘ መንገዲ፣ መንገዲ ቁኑዕ። ቁኑዕ ዝሓዘ እዩ። لعلهم يرشدون። ኦኬ፣ እዚኣ ምን ሽሙ እንታይ ነይራ ኣብዚኣ? تبارك شأنه። ሕጂ እታ شأنه እንታይ ትኾን? تبارك ተቐደሰ ማለት ድዩ? እወ፣ شأنه፣ شأن ማተር ናቱ ወይ شأن شؤون፣ ካብ شؤون ዝመፀ። تبارك شأنه። ከም ምን ሽሙ ማለት እዩ፣ ከም تبارك شأنه እቲ ናቱ ጉዳዩ። እወ፣ تبارك شأنه። ያኒ በቲ ብጉዳዩ እቲ ቅዱስ ዝኾነ ረቢ العالمين። ጉዳዩ ወይ ተግባሩ ከም ማለት ተግባሩ ክትኮን ትኽእል። شأنه፣ ያ። ተግባሩ። እወ፣ ኩሉ፣ እወ፣ ተግባሩ፣ እቲ ንሱ ዝገብሮ ኩሉ ነገር። ረቢ العالمين። ቅዱስ ዝኾነ ተግባሩ። ኦኬ። ማሻአላህ፣ بارك الله فيك። تفضل። وقال፣ ሕጂ ኩሉ ደሊል እዩ ዘምፅእ ዘሎ፣ ፕሩፍ ናይ ዱዓ ንምንታይ ንገብር ዘለና ካብ ቁርኣን ዘምፅኦ ደሊል ሕጂ። وقال፣ ሕጂ ድማ እንደገና وقال تبارك وتعالى፣ تبارك ተባሪኹ፣ وتعالى high, the highest ወይ ዝለዓለ፣ وتعالى ካብ علو ዝመፅእ፣ علو ላዕሊ ማለት እዩ። وتعالى ሕጂ እንታይ ዝብል? وقال تبارك وتعالى፣ እንደገና ድማ ረቢ العالمين ዝተባረኸን the highest ዝኾነን እንታይ ይብል? فقلت፣ እዚኣ ሕጂ ኣያ ኣብ ሱረት ኑሕ፣ ሱረት ሰይድና ኑሕ ዝመፀት ኣያ እያ። ሕጂ ሰይድና ኑሕ فقلت ክብል እንከሎ ሰይድና ኑሕ ዝበለ እዩ። እንታይ ኢሉ? فقلت استغفروا ኢለዮም ይብል ኣሎ። فقلت ሰይድና ኑሕ ኢልዎም፣ استغفروا፣ እስትቕፋር ግበሩ፣ استغفروا ربكم፣ ሕተትዎ ንረቢ መቕፊራ። إنه ንሱ definitely إنه indeed كان غفارا ኩሉ ሻዕ غفار። غفار ሕጂ ካብ غفور፣ ሕጂ غفور ንብል ወይ غفار ንብል። غفار ብዙሕ መቕፍራ ዝገብር ማለት እዩ። غفور مثلا غفور وغفار ኩሉ ሓደ ማዕና እዩ፣ በስ غفار continuously ማለት እዩ። فقلت استغفروا ربكم إنه كان غفارا። غفارا ሕጂ ቀጻሊ ምሕረት ዝህብ ማለት እዩ። ዝህብዎ። ኦኬ። إنه كان ኢለዮም استغفروا ربكم ይብል ሰይድና ኑሕ፣ إنه كان غفارا። እንታይ ደኣ يرسل السماء عليكم مدرارا። እስትግፋር እንተጌርኩም ድማ يرسل፣ ኣብዚ ሕጂ يرسل السماء ሕጂ ከም ወርድ ብወርድ እንተ ደኣ ተርጀማ ጌርናዮ ማዕና ይህብን እዩ። እንታይ ሰማይ ይሰድድ ወይ ሰማይ ይሰድድ፣ ሰማይ ይሰድድ ዝበሃል የለን። በስ እንታይ ማለት እዩ? ሕጂ يرسل السماء ማለት ዝናብን ኸይርን የውርደልኩም ረቢ ካብ ሰማእ። يرسل السماء عليكم ናባኹም مدرارا። مدرارا ድማ غزير ብዙሕ። ሕጂ مطر مدرار እንተ ኢልና ብዙሕ ማይ ማለት እዩ። ጆብ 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 ዝብል። ሕጂ እቲ ርዝቂ ሲ እንተ ደኣ መቕፍራ ጌርኩም ረቢ እስትግፋር ጌርኩም رب العالمين እንታይ يرسل السماء እቲ ሰማይ ዘሎ ኸይር ናባኹም مدرارا ብዙሕ ክመፀኩም እዩ። ዳሕራይ ንሱ ጥራይ ኣይኮነን። يرسل السماء عليكم مدرارا و እንተ ርኢኹም و and ማለት እዩ። ويمددكم بأموال ይህበኩም ገንዘብን ርዝቅ ማለት እዩ። بأموال وبنين ዙርያ ማለት بنين፣ بنين ኣዋልድ ወይ ኣወዳት ዙርያ ማለት እዩ። ሕጂ እንተ ደኣ መቕፍራ ዝገብር ሰብ ብዙሕ እዩ ዝረክብ ካብ ኸይር። يرسل السماء عليكم مدرارا ويمددكم بأموال وبنين ويجعل لكم جنات ويجعل لكم أنهارا። يعني جنات ማለት ግሪን ላይፍ፣ ግሪን እንታይ ሽሙ ኩሉ ኸይር ዘለዎ ሓያ ይህበኩም ማለት እዩ። ደቅን ሃብትን ይህበኩም እስትግፋር እንተጌርኩም። ሕጂ يرسل السماء عليكم مدرارا ويمددكم بأموال وبنين ويجعل لكم جنات ويجعل لكم أنهارا። ሰይድና ኑሕ ዝበሉ እዩ። جنات ሕጂ ተኣሽሙ ትኾን ኣላ ኣብዚኣ ቀጠልያ መሬት ሲ ምስ ማይ ምስ ወቕዐ። جنات ኣብ ዱንያ እወ ቀጠልያ መሬት ወይ ጽቡቕ ላይፍ። ኣይዋ፣ ጽቡቕ ናብራ። ናብራ። ኣይዋ፣ شكرا። ሕጂ እዚኣ ሰይድና ኑሕ ዝበለ ደሊል እዩ ዘምፅእ ዘሎ። ሕጂ ናይ ቁርኣን ደሊል ተወዲኡ፣ ሕጂ ናይ وقال النبي ካብ ነቢ ዝበሎ ድማ ደሊል ይህበና ኣሎ። ደሊል ማለት ፕሩፍ ማለት እዩ። ሕጂ ወይ وقال ድማ النبي ማስረጃ። ማስረጃው። ሕጂ ንምንታይ ኢኹም ዱዓ ትገብሩ ገለ እንተ ኢልኳ ሰብ፣ እንሀለ ካብ ቁርኣን ከምዚ ዝበለ ረቢ ዱዓ ግበሩ ሕተቱኒ ኢሉና፣ ካብ ረሱል ድማ ዝበለና እንሀለ ትብል ማስረጃ። وقال النبي صلى الله عليه وسلم፣ ነቢ እንታይ ኢሉ? الدعاء هو العبادة። ዱዓ ማለት ንባዕሉ ዒባዳ እዩ። ዒባዳ ድማ መግዛእቲ። ዒባዳ ንምንታይ ዒባዳ ኮይኑ? لأنه ንስኻ ንሰብ ንዝኾነ ሰብ ኣይትሓቶን ኢኻ unless you have። ሕጂ ሰብ መሰለን ولله المثل الأعلى፣ ምሳሌ ምስ ናይ ረቢ ዝመፅእ ኣይኮነን፣ ግን ንሰብሲ ሕጂ ከይድካ ንዝኾነ ሰብ ፌቨር ትሓቶ ወይ ገለ ትሓቶ ኼር ትፈልጠሉ ሰብ ኢኻ ምሽ? ንሓደ ንቁፅ ንሓደ ኼር ዘይገብር ሰብሲ ገፁ ከማን ኣይትሪኦን ኢኻ፣ ወላ ሞይትካ ከማን ኣይትቐርቦን ኢኻ። ላኪን ንኼር ዘለዎ ሰብ ወይ ኤክስፔክቴሽን ገለ ክሕግዘኒ ወይ ገለ ክብለኒ ዝብል ንዑ ኢኻ ትቐርቦ ኩሉ ሻዕ። እቲ ወዲ ሰብ ብኸምኡ እዩ፣ ዋላ እቲ ምስኪን ዝኾነ ነቲ ካብቲ ኩሎም ደቂ ሓወብኡ ወላ ዝኾነ ነገር ነቲ ምስኪን ርህራሀ ዘለዎ ልቢ ዘለዎ ሰብ ንዑ እዩ ዝቐርቦ ሰብ ኩሉ ሻዕ ምሽ? ነቲ ቃሲ ትቐርቦን ኢኻ፣ ወላ ዝቐረበ ኮይኑ ከማን ኣይትቐርቦን ኢኻ። ሕጂ እቲ ዱዓ ኩሉ ሻዕ ንመን ኢኻ ዱዓ ትገብር? ነቲ ሰብ፣ ነቲ رب العالمين እምነት ስለ ዘለካ፣ لأنه ረቢ ክበኒ እዩ፣ ረቢሲ እንዳሓተትክዎስ ኣይመልሰኒን እዩ እንተ ደኣ ትብል ኮይንካ ንባዕሉ እዚ ዒባዳ እዩ። لأنه እምነት ስለ ዘሎ እዩ ዒባዳ ኮይኑ ዱዓ። الدعاء هو العبادة። الرسول صلى الله عليه وسلم ከምኡ ኢሉ። ዱዓ ዝገብር ሰብ يعني ሰብ ንዝኣምኖ ረቢ ዝሓትት ዘሎ እምበር ንዝኾነ ሰብ ኣይኮነን። الدعاء هو العبادة። يعني ሕጂ እዚኣ እንታይ እያ እዚኣ ቃል الدعاء هو العبادة? ክልተ ሰለስተ ቃል እያ። الدعاء هو العبادة፣ ግን እቲ ማዕና ናቱ ዓብዪ ዝሓዘለ ማዕና እዩ። ረሱል ድማ ኩሉ ሻዕ ከምኡ እዩ ነይሩ። ሓፂር ዘረባ ግን ኤሰይ ትፅሕፈሉ ዘረባ። ዒባዳ ማለት እንታይ? ንምንታይ ኢና ረቢ ንሰግድ? ምሽ ገለ ንክበና ወይ ካብ ሕማቕ ክትርፈና ወይ ገለ ምሽ? ዱዓ ድማ ከምኡ ዱዓ ትገብር ኣለኻ ንስኻ። ዱዓ ዒባዳ እዩ። ثم تلا ረሱል እንታይ ኢሉ? الدعاء هو العبادة ኢሉ። ዳሕራይ ድማ ثم تلا ቲላዋ ገይሩ ወይ ኣንቢቡ ረሱል صلى الله عليه وسلم قول الله تعالى ረቢ ዝበሎ ቃል። ሕጂ ንባዕሉ الدعاء هو العبادة ምስ በለ ረሱል ፕሩፍ ድማ ኣምፅኡ ማለት እዩ ረሱል ካብ ቁርኣን። ثم تلا ኣንቢቡ ረሱል صلى الله عليه وسلم قول الله تعالى እቲ ቀውል ናይ ረቢ العالمين እንታይ ኢሉ? وقال ربكم ادعوني أستجب لكم። ሕጂ ንባዕሉ ረሱል ዱዓ هو العبادة ኢሉ ድማ ፕሩፍ ካብ ቁርኣን ሂቡና። وقال ربكم ረቢ ናትኩም እንታይ ኢሉ? ادعوني ሕተቱኒ أستجب لكم ሰምዓኩም እየ።